ብዛዕባ ሰራዊት ኤርትራ ሓንቲ ናይ መጨረሻ ክዛረብ እየ። ናይ ትግራይ ልዩ ሃይል ዝበሃል ኣብዚ ሕጂ ሰዓት ካብ ሰራዊት ኢትዮጵያ ንላዕሊ ዝፈርሖ ንሰራዊት ኤርትራ እዩ። ሰራዊት ኤርትራ ብፍላይ ኣብ ዶባት ሸራሮ፣ ኣድያቦ፣ ብምሉእ እዚ ባድመ ሒዝካ ክሳብ ጫፍ ሽረ ዘሎ ራማ፣ ዛላምበሳ ክሳብ ኢሮብ ዝነበረ ሰራዊት ኤርትራ እቲ ብጣዕሚ ዝፍራሕ ሰራዊት እዩ ነይሩ ኣብ መሬት ትግራይ ማለት እየ። ስለዚ እቲ ንሰራዊት ኤርትራ ዝህብዎ ዘለዉ ሽም ኣነ ኣብ ትግራይ ከይደ ፕራክቲካሊ ዝረኣኽዎ ካብቶም ኣብኡ ዝረኸብክዎም ህዝቢ ዝሰማዕኽዎ እዩ። ስለዚ ሰራዊት ኤርትራ ከምቲ ንሳቶም ኣብዚ ኮፍ ኢሎም ኣብ ሳሎን ኮፍ ኢልካ በርገር እንዳበላዕኻ ትፃረፎ ወይ ቦታ ትህቦ ዓይነት ሰራዊት። ስለዚ ሓደ እዚ ንከታተሎ ዘለና ምርኢት ብምሉኦም ኣብ ሜካናይዝድ ከምኡውን ኣብ ሓይሊ ኣየር ነዘን ነፈርቲ ዘብርርወን ዘለዉ፣ ነዘን ታንክታት ዝዝውሩ ዘለዉ፣ ነዚ ብምሉኡ ምርኢት ዘቕርቡልና ዘለዉ ኣባላት ሃገራዊ ኣገልግሎት እዮም። ዮሃና።